حدا معلتي حدا لفلافي مسموته اتكند عركو تتصويعو قربه وا إذا عركي سمبار ناي بحق مويتيو إلو حتته و ፀቕጢ ደሞ ተዓቂኑ ባዶ ኮይኑ ተረኺቡ ትርግታ ልቡ ተዓቂኑ እውን ምንም ምልክት ኣይረኣየን ስለዚ ዓርክኻሲ ካብዚ ዓለም ብሞት ተፈልዩ በልዎ ሽዑ ተዓርኩ እዋ ትርግታ መልሓሱ ኸ ዓቂንኩሞ ዶ ብምባል ሓሳብ ኣቕረበ ይበሃል እስኪ ናባይ ናባኹምን ንምፃእ ተዛሪብካ ምስ ወዳእኻ ኣብ ውሽጥኻ ኣብ ዘማእከል ልብኻ ቃንዛ ተሰሚዕካ ይፈልጥ ዶ ገዛኻ ምስኣትኻ ዋ ኣነሲ ስለምንታይ ዝኹሉ ለፍሊፈ ምስጢሪሲ ዝርግፍ ኣቢለዮ ኢልካ ምስ ነፍስኻ ተባይስካ ትፈልጥ ዶ እዚ ሕማም ለፍላፊ እዩ ዝበሃል ከምቲ ኩሉ ሰብ ዝኸፍቶ ኩሉ ሰብ ዝሪኦ ኣብ ደገ ተደርቢ ዘሎ ባኮ ከምኡ ኢኻ ዋጋ የብልካን ገለ የብልካ ኩሉ ሰብ ክድዕቀካ ሰብ ከላግጥልካ ሰብ ክጥቀመልካ ዕድል ትህቦ ዘለኻ ንስኻ ኢኻ ኣቦታትና እንታይ ይብሉ እቲ ብዙሕ ዝዛረብ ኣይሓስብን እቲ ብዙሕ ዝሓስብ ድማ ኣይዛረብን ይብሉ ንስኻ ግን ስቕታ ስለ ዘፍርሐካ ነቲ ባዶነት ንምምላእ ለየፎ ኢኻ ትኸውን ብዝያዳ ብዝለፍለፍካዮ ቁፅሪ ድማ ብዝያዳ ኢኻ ንመንነትካ ትሕስሮ ዘለኻ ሎሚ ነዛ መልሓስካ ሰንሰለት ክንገብረላ ኢና ስቕታ ባዶነት ዘይኮነስ ናይ ሓያላት ኣፅዋር ምዃኑ ድማ ክንርኢ ኢና ወርቂ ስለምንታይ ይክቡር ኣብ ዝኾነ ስለ ዘይርከብ እዩ እቶም ኣብ መንገዲ ፋሕ ኢሎም ዘለዉ የእማን ኩሉ ሰብ ረግፆም እድርብዮም ማንም እውን ኣይግደሰሎምን እዩ ስለምንታይ ኣብ ዝኸድካዮ ቦታ እምኒ ኣሎ ኣይትስእኖን ኢኻ ቃላትካ ድማ ከምኡ እዩ ኩሉ ግዜ ትዛረብ እንትኾንካ ቃላትካ ከምቶም ኣብ መንገዲ ፋሕ ኢሎም ዘለዉ እምኒ ርካሽ እዩ ዝኸውን ኩሉ ሰብ ይረግፆም እምበር ኣይኽብሮምን እዩ ንኣብነት ኣብ ማእኸል ዕላል ኩሉ ሰብ እናለፍለፈ ከሎ ሓደ ሰብ ግን ስቕ ኢሉ ይሰምዕ እንተደኣ ኣሎ ኩሉ ሰብ ዋ ኣታ ዝሰብሲ እንታይ ይሓስብህሉ ኢሉ ክጭነቕ እዩ ዝጅምር እቲ ስቕ ዝበለ ሰብ እዩ ነቲ ቦታ ዝቆፃፀሮ ዘሎ ንስኻ ግን ኣነ እውን ኣለኹ ፀምሩኒ ዝዓይነቱ ንምባል ትልፍልፍ እዚ ግን ትሕቲ ሰብ እዩ ዝገብረካ ብዛዕባ መደብካ ብዛዕባ ስድራኻ ብዛዕባ ስራሕካ ብዛዕባ ፍቕርካ ኩሉ ሰብ ኣይትዕልል ምስጢር ሓደ ትሕቲ ምድሪ ምስጢር ክልተ ድማ ልዕሊ ምድሪ ከም ዝበሃል ናይ ሎሚ ዓርክኻ ፅባሕ ፀላኢኻ ክኸውን ይኽእል እዩ ቃላትካ ሓንሳብ ካብ ኣፍካ ምስ ወፁ ባሪኦም ኢኻ ስቕ ክትብል እንከለኻ ግን ንሳቶም ባሮትካ እዮም ከም ወርቂ ደኣ ክቡር ኩን እምበር ከም እምኒ ኣብ ፈቐዶ መርገዲ ዝርገፅ ኣይትረገፅ ንመን ከም እትዛረብ ፍለጥ ሓደ ሰብ ሓደ ሕቶ ምስ ሓተተካ ስለምንታይ ኢኻ ቀልጢፍካ ኦኬ ወይ ከዓ ኖ እትብል ስለምንታይ ኢኻ ክትከላኸል ትፍትን ንኣብነት ሓላፊኻ ወይ ሓደ ዓርክኻ እዚ ነገር እዚ ስለምንታይ ከምዚ ጌርካዮ ኢሉ ከቋናፅበካ ኢሉ እንተሓቲትካ ከተማኻ ናይ ኣይትፈትን pero ስለምንታይ ዲ ከምዚ ኮይኑ ከም ስለዝኾነ እኮ ከምዚ እዚ ከምዚ ስለዝኾነ እኮ ከምዚ እናበልካ ክትልፍልፍ ምስትጅምር ገበነኛ ኢኻ ትመስል ንዖም ድማ ኣብ ልዕሊኻ ከም ዘለዉ ስልጣን ትህቦም ኣለኻ እምበኣር ክትበልሕ ሰብ ከምዚ እዩ ዝገብር ሕቶ ምስ ቀረበልካ ን4 ሰከንድ ስቕ በል ዓይኑ ጠምቶ ገጽካ ይተንቀሳቐሱ እታ ስቕታ እቲኣ ነቲ ሰብ ክትበልዖ እያ ሽዑ ብህድኣት ስለምንታይ ኢኻ ከምዚ ኢልካ ትሓትኒ ዘለኻ ኢልካ ንሕቶ ብሕቶ መልሰሉ ስቕታ ንፀላኢኻ መፃወድያ እዩ ለባም ሰብ መልሓሱ ኣብ ልቡ ይሓብኣ ዓሻ ግን ልቡስ ኣብ መልሓሱ እዩ ዝስቕና ክበሃል ሰሚዕካ ዶ ኣለኻ ከምዚ መሰጋጦም የመንኩም ኢሎም ኣብ እውክብ ቦታ ወይ ኣቦን ኮፍ ክትብል እንከለኻ ኣገዳሲ ሰብ ንኽትበሃል ጥራይ ምስጢር ሰብ ኣይትዕልል ወይ ድማ ናይ ሰብ ጉድ ምውፃእ ዝኳ ዘይፈልጦ የብሉን ንኽትበሃል ኣይትፅዓር እቲ ሎሚ ምሳኻ ኮይኑ ንኻልእ ሰብ ዝሓሚ ፅባሕ ድማ ምስ ካልእ ኮይኑ ንዓኻ ክሓሚ ምዃኑ ትሑዝ ግበሮ ቃላትካ ከም ጥያይት እዮም ጥያይት ሓንሳብ ካብ ብረት ምስ ወፁ ክትመልሶም ኣይትኽእልን ኢኻ ስቕ ምባል ማለት ድማ ተሸኒፍካ ማለት ኣይኮነን ስቕ ምባል ንቃላትካ ዋጋ ሂብካዮምሲ ካብ እምንስ ናብ ወርቂ ያደይብካዮም ኣለኻ ማለት እዩ ብዙሕ ትዛረብ እንትኾንካ ምስ ሰብ ክትበኣስ ክትሰሓሓት ክትወድቕ ዘለካ ዕድል 100% እዩ ስቕ ምስ ትብል ግን ክትጋጋ ኣይትኽእልን ኢኻ ሃተውተው ይኣክል ካብ ሎሚ ጀሚርካ ንቃላትካ ከም ወርቂ ይቆጥቦም ሓፂርን ንጹርን መልሲ ይሃብ ሰብ እንታይ ማለት እዩ ኢሉ ንኽጭነቐልካ ግደፎ ዘክር መልሓስ ዓፅሚ የብላን ዓፅሚ ሰብ ግን ትሰብር ምዃና ናይ መልሓስካ ንጉስ ኩን ስቕተኻ ግርማ ይሃልዎ መንነትካ ከም ምስጢር ሓዞ ሰብ ክንዕቀካ እንተዘይደሊኻ ቃላትካ ዋጋ ከም ዝህልዎም ግበር
حجي ملحاس كم قطعار تمهيرك لها جنك أيفال مبال أنت زي تمهيرك جينا كم تتحلم وسب كتكون هاي تخيلنيها نقالاتك كم ورك إيه تحزم تخيلك جن نقول سب إشي النبرك جزيها تعدل أنت لأخونك كبرتك جينا تحت مدري يزلو صوتها حيليو نونو مبال جن كم مكلا خل عرقيو داد حرسب توقتي كم خدزك على جزين بقر حجيو إذا بالعلي زلا فيديو رأيامو كمي جيرك جزيها كبرتك عقبك نقص كم تخونك تنقرك يغني لي